منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الشهور. الحمد لله رب العالمين، وصلى الله وسلم وبارك على عبده ورسوله محمد الأمين وعلى آله وصحبه أجمعين. ربنا تقبل منا إنك أنت السميع العليم، وتب علينا إنك أنت التواب الرحيم. أسأل الله سبحانه وتعالى أن يتقبل منا ومنكم الصيام والقيام وصالح الأعمال. إخواني وأخواتي في الله، ሎሚ ብዛዕባ المفطرات، مفطرات الصيام፣ እንታይ ተጌርካ እቲ ጾምካ ዘበላሹ? ኣላህ ስብሓነሁ ወተዓላ እንታይ ይብል? فالآن باشروهن وابتغوا ما كتب الله لكم وكلوا واشربوا حتى يتبين لكم الخيط الأبيض من الخيط الأسود من الفجر ثم أتموا الصيام إلى الليل። እዚ ዓቢ ማስራጃ ገፊሕ ሂብና። ኣብዛ ኣያ እዚኣ ብዙሕ ኣሕካም ኣሎ። እቲ ናይ المفطرات፣ እስኻ ሕጂ ብዛዕባ ካብ ንግሆ ጸሓይ ምብራቓ ስጋዕ ጸሓይ ምዕራባ ክትጸውም ኣለካ። ኣብዚ ነገራት እዚ ሕጂ ብዛዕባ ዘፍጥር ነገር ክንዛረብ ኢና። ንዑ ተጌርካዮ ኣፍጢርካ ማለት ኢኻ፣ ንዑ ተደይጌርካዮ ኸ ጸምካ ማለት ኢኻ። የቁሉ መጀመርታ ካብቲ ረቢ ስብሓነ ወተዓላ ዘከሮ ኣው ካብቲ መጀመርታ ኣሕካም ክንዝክሮ እንደሊ ኣልጅማዕ። እንታይ ማለት እዩ ጅማዕ? ምስ ሰበይትኻ ምግሳስ ማለት እዩ። ርካባዊ ስጋ ብልዎ፣ ጅማዕ ሓቂቂ። ወዚ ዝዓበየ ሙንከር እዩ፣ ምን ሙንከራት ወልኣታም። ዝዓበየ ዘንቢ እዩ ኣብ ጾም ክትገብሮ። እንድሕር ጼምካ ኮለኻ ምስ ሰበይትኻ ተጋሲስካ፣ መጀመርታ ጾምካ ተባላሽዩ። بطل بصومه فرضا كان أو نفلا። ሰዋእ ንስኻ ሕጂ ፈርዲ ትጸውም ኣለኻ ኣው ናፊላ ትጸውም ኣለኻ። እዚ ኩሉ እዚ ኣሕካም እዚ ሕጂ ሙፍጥራት ሶም ክንብል ከለና፣ ሰዋእ ንስኻ ኣብ ረመዳን ትጸውም ኣለኻ ኣው ካልእ መዓልቲ ትጸውም ኣለኻ፣ ሰዋእ ናፊላ ኮይኑ ኣው ፈርዲ ኮይኑ፣ የብጡል፣ መጀመርታ ጾምካ ኣባላሽኻ ናይዛ መዓልቲ እዚኣ። ثم إن كان في نهار رمضان وجب عليه። ድሕር ኣብ ረመዳን ተለኻ ላዝም ክትምልእ ኣለካ ጾምካ። ጾምካ ተባላሽያ እያ። ጾመይ እሞ ኻላስ ኣፍጢረ ኢልካ ከይድካ ክትበልዕ ክትሰቲ፣ ላ፣ ኩልኩል ኢኻ። من باب التأديب ይብሉ፣ ትምልእ ጾምካ፣ ላኪን ኣጅሪ የብልካን። በል ዘንቢ ኣለካ። መጀመርታ ነገር እስኻ ትረኽቦ ኣብቲ ፈርዲ፣ ኣብቲ ሱና ከም ድላይካ ኢኻ። ጾምካ ኣባላሽኻ ኻላስ ከም ድላይካ ክትገብር ትኽእል ኢኻ፣ ትበልዕ ትሰቲ። ላኪን ፈርዲ እንድሕር ኮይና ኣብ ረመዳን መጀመርታ ነገር ዘንቢ። عصيت الله سبحانه وتعالى، أبطلت صومك። ኣይ ረቢ ኣይትግበር ኢልካ ጌርካ። እዚ ንረቢ ስብሓነ ወተዓላ ኣንጻር ተእዛዙ ኸድካ ማለት ኢኻ፣ ኣብ ዘንቢ ወዲቕካ ማለት ኢኻ። ሓደ። ካልኣይ ጾምካ ተባላሽዩ። ዳሕራይ ጾምካ ትምልእ። እታ መዓልቲ እዚኣ ኣብ ዝህሪ ኮይኑ፣ ኣብ ንግሆ ኮይኑ፣ ድሕሪ ጸሓይ ምብራቓ ድሕሪ ኣቢልካ ሙሉእ መዓልቲ ጾምካ ትውዕል፣ ጾም ኣጅሪ የብልካን፣ በል ዘንቢ ኣለካ ከም ዝበልናዮ። ሽዑኡ እንታይ ኣለካ? القضاء። القضاء بعد ሓንቲ መዓልቲ ትቐዲ። እዚ ቀዳእ ናይታ መዓልቲ ደፍጠርካያ። وبعدين العقوبة المغلظة ይበሃል ኣሎ። እንታይ ማለት እዩ? إما عتق رقبة፣ ያኒ ባርያ ረኺብካ ሰቢልላህ ዓፉ ክትብላ፣ እዚ ድማ የለን ሕጂ። عتق رقبة مؤمنة، فإن لم يجد فصيام شهرين متتابعين። እዚ ትረክብን ኢኻ። ስለዚ መጀመርታ እንታይ ይኸውን? ክልተ ወርሒ ትጸውም፣ ሓንቲ መዓልቲ ከይጉደልካ። ዕቁባ ናይዛ ተግባር እዚኣ። ክልተ ወርሒ ሓንቲ መዓልቲ ከይጉደልካ ትጸውም። እንድሕር ሓንቲ መዓልቲ ኣፍጢርካ ብዘይ ሰበብ፣ መሰለን ንስኻ 35፣ 40 መዓልቲ ጼምካ፣ መበል 41 ኣፍጢርካ ሱቕ ኢልካ፣ ብዘይ ሰበብ፣ ብዘይ ዑዝሪ ሸርዒ ኣፍጢርካ፣ እዚ ኩሉ 40 መዓልቲ ዘፍረስካዮ፣ ዝጸምካዮ ፈሪሱ፣ ከም ብሓድሽ ከተብል ኣለካ። لأن ረቢ ስብሓነሁ ወተዓላ يقول فصيام شهرين متتابعين، شهرين متتابعين. ثم فإن እንድሕር ክእለት ዘይብሉ ኸ፣ ብዕብየት፣ ብሕማም፣ ብዝኾነ ዑዝር ሸርዒ ተለካ፣ ክልተ ወርሒ ክትጸውም ክኢልካ፣ فإطعام 60 مسكينا፣ 60 ምስኪን ተብልዕ ማለት እዩ። 60 ምስኪን ተብልዕ ማለት እዩ። ካልኣይ مفطرات الصوم፣ ሓደ ኢልና الجماع፣ ካልኣይ إنزال المني፣ እቲ ስምዒት ናህካ ክተውፅኦ ብፍዕል ፋዕል። ከመይ ብፍዕል? ብኢድካ ድዩ፣ ብገለ እንዳረኣኻ፣ ሙንከር እንዳረኣኻ፣ እዚ ኣፍላም ኢባሕያ እንዳረኣኻ፣ ኣው ዝኾነ ዓይነታት እስኻ ኣው ምስ ሰበይትኻ ስዒምካያ፣ ኣቢልካያ፣ ሒዝካያ፣ ስጋዕ خروج المني ዘብል سواء ንዓኻ ኣው ንሰበይትኻ። هذا كذلك يبطل الصوم. وهذا ኩሉ ሻዕ ስኻ እቲ እንዳፈለጥካ ትገብሮ ተፍጥረሉ፣ እዚ መጀመርታ ነገር ዘንቢ ኣለካ። ካልኣይ ከ እታ መዓልቲ ትጸውም፣ ትምልኣ። ሳልሳይ ትቐድያ፣ ثم توبة። ካብዚ ኩሉ ትግባራት ትገብሮ ድማ ተውባ ከድልየካ እዩ። توبة واستغفار إلى الله سبحانه وتعالى. لأنه ረቢ ስብሓነሁ ወተዓላ እንታይ ኢሉ? يدع طعامه وشرابه وشهوته من أجلي። ስለዚ ሓራም እዩ ሸህወትካ ከተብል أثناء الصيام፣ ኣብ ጼምካ ኮለኻ። ስለዚ ንሰበይትኻ፣ ገሊኦም ኣለዉ ንሰበይቱ ይስዕም ኣው ይቐርባ የብል። እዚ እንድሕር ትፈርህ ኮንካ ጾምካ ከፍርሰልካ እዩ፣ ተቕረባ። እንድሕር ደይትፈርህ ኮንካ ጃኢዝ እዩ። أهم شيء ጅማዕ ኣይሃልዎ። وأما እስኻ ደቂስካ እንድሕር ተሲእካ احتلام ረኺብካ فما في بأس፣ እዚ ጾምካ ዘፍርስ ኣይኮነን። ሳልሳይ ከ الأكل والشرب፣ ትበልዕ፣ ትሰቲ። እዚ لأنه ረቢ ስብሓነሁ ወተዓላ እንታይ ኢሉና? وكلوا واشربوا حتى يتبين لكم الخيط الأبيض من الخيط الأسود من الفجر ثم أتموا الصيام إلى الليل። እዚ مبطلات الصوم እዩ። سواء ንስኻ ሕጂ ትበልዕ ብኣፍካ ትሰቲ፣ ኣው أحيانا ብፍንጫኻ ስሒብካ ተእትዎ ብልዒ ናብ ከብድኻ፣ ኣው ከምዚ مغذيات ዝብልዎ ገሊኦም ኣለዉ። ሕጂ ሓሚሙ፣ ድሪብ ይገብሩሉ፣ مغذي ከም ብልዒ ዓይነት ይገብሩሉ። እዚ كذلك ጾምካ يبطل الصيام። ላኪን ስኻ እንድሕር ረሲዕካ በሊዕካ ወይ ሰቲኻ فلا إثم عليك، لأن النبي صلى الله عليه وسلم እንታይ ይብል? من أكل أو شرب ناسيا فليتم صومه فإنما أطعمه الله وسقاه። ራብዓይ፣ ከምዚ ዝብሎ ዘሎ ሸይኽና፣ ما كان في حكم الأكل والطعام፣ ከምዚ ዝበልናዮ حقن፣ መርፍእ ክትወስድ ከም ብልዒ ዓይነት፣ ከም ብልዒ ዓይነት፣ ኣው እዚ ድርባት ዝበልናዮ፣ እዚ ካብቲ ሙፍጢራት ኮይኑ ይርከብ፣ ክትገብሮ የብልካን። ሓምሻይ፣ إخراج الدم بالحجامة። الحجامة مسألة خلافية፣ ላኪን ንስኻ ጼምካ ኮለኻ ምግዳፉ ዝበለጸ ኮይኑ፣ ሊኣኑ ገሊኦም ዑለማ እንታይ ይብሉ? ሙፍጢር። ሊኣኑ ፊ ሓዲስ ነቢ ስ ሰለም أفطر الحاجم والمحجوم ይብል ዓለይሂ ሰላቱ ወሰላም። الحجامة ካብቲ ሙፍጢራት ትኸውን። وفي بعضها ثبت أنه هو احتجم። ፈሕጃማ ካብቲ ሙፍጢራት ኣው ሙብጢላት ሶም ይኸውን። ፈጼምካ ኮለኻ ማሕጎማ ግደፍ፣ ማሕጎማ ትሕጎም የብልካን። ሻድሻይ፣ ተምላስ። ተምላስ እንታይ ማለት እዩ? ኢዱ እትዩ ከምልስ፣ ኣው ገለ ገይሩ ጨና ድዩ ክጨኑ፣ ኣው እንዳፈለጠ ከምልስ፣ እዚ ነቲ ጾም እውን የባላሽው እዩ ኣው የፍርሶ እዩ። ሊኣኑ ነቢ ሰለላሁ ዐለይሂ ወሰለም እንታይ ይብል? من ذرعه القيء፣ ድሕር ስኻ ብዘይ ድልየትካ ምሊስካ፣ فليس عليه قضاء፣ ወላ ሓንቲ የብልካን። ومن استقاء عمدا فليقض፣ እንዳፈለጠ እንድሕር ስኻ ተምላስ ብዘይ ድልየትካ ወፂኡ፣ ወላ ሓንቲ የብልካን፣ መልእ ጾምካ። ወላኪን ፈሊጥካ ኢድካ እቲኻ እንድሕር ኣው ገለ ጌርካ ንኽተምልስ፣ ላቡዳ ጾምካ ክትቀዲ ኣለካ። ወኩሉ ሻዕ ከምዚ ዝብላ ይደግማ፣ እቲ እንዳፈለጥካ ጾምካ ከተፍርስ ከለኻ፣ መጀመርታ ነገር እንታይ ክትርዳእ ኣለካ? ዘንቢ ከም ዘለካ። ካልኣይ ከ ተውባ ክትብል ኣለካ፣ ክትቡት ኣለካ። ትእዛዝ ናይ ረቢ ገዲፍካ ንዑ ጥሒስካ ስለ ዝኸድካ፣ እቲ ዘይደልዮ ስለ ዝገበርካ፣ እስኻ ኣብ ዘንቢ ወዲቕካ ኣለኻ ማለት ኢኻ። ሻውዓይ፣ እዚ ድማ ናይ ኣንስቲ እዩ ንበይኑ። እሱ ድማ خروج دم الحيض والنفاس። ወርሓዊ ኣበባዊ መፂዋ፣ ኣልሐይድ እንድሕር መፂዋ፣ ሰዋእን ሓታ ቅድሚ መቕሪብ፣ ቅድሚ ምእዛኑ ብ5 ደቂቕ እንድሕር መፂዋ፣ እታ መዓልቲ ሓሊፋ ማለት እያ። ወላኪን እሳ፣ ያኒ፣ እታ ጓል ኣንስተይቲ ከምዚ ክትከውን ከላ ክትሓርቕ የብላን። ረቢ ስብሓነሁ ወተዓላ በላእ ክበካ ከሎ ከምዚ ገይሩ እቲ ረቢ ዝኸለቐኪ ተቐበሊ፣ ወኣጅርኺ ኣይጠፍእን እዩ። እዛ ጾም መዓልቲ ኩላ ዝጸምክያ ብኣጅሪ እያ፣ ብኣጅራ እያ። ሰሒሕ ኣይትሕስብን እያ ካብቲ ናይ ሶም ናይ ረመዳን፣ ላኪን ኣጅሪ ክለኪ በታ ዝጸምክያ። ሽዑ እታ መዓልቲ ትቐድያ ማለት እዩ። እታ መዓልቲ ትቐድያ። ወከዛሊክ ሓንቲ ጥንስቲ ነይራ፣ ኣብ ማእከል ረመዳን፣ እንዳ ኣብ ማእከል መዓልቲ ቅድሚ ምዕራብ ፀሓይ ኣብቲ መጨረሻ መዓልቲ ሓሪሳ፣ ሓሪሳ ኸላስ። እዚ እውን ጾማ ፈሪሱ ማለት እዩ። ኣው እታ መዓልቲ እዚኣ ኣይትሕሰብን እያ ንብል። ሽዑኡ ካልኣይ መዓልቲ ትቐድያ። እዛ መዓልቲ እዚኣ ትቐድያ። እዚ እቲ ዕሙም ኣልሙፍጢራት ኮይኑ ርከብ ማለት እቲ ናይ እንታይ ይበሃል፣ ሙምኪን ገሊኡ ኣሕካም ትረክብ ከምቲ ሕክም ናቱ። ሽዑ እስኻ ንሼኽ ትሓትት፣ ንሓደ ካብዞም ጠለበት ልዕልም ትሓትት፣ ኣው ብዛዕባኡ ከብለካ ኣለዎ። ስለዚ ሕጂ ነቲ ጾምና ኣዐሪና ጸቢቕና ክንሕዞ ኣለና። መጀመርታ ትእዛዝ ናይ ረቢ ከም ምዃኑ ፈሊጥና፣ ንዕኡ ንረቢ ኣኽቢርና፣ ነቲ ትእዛዙ ኣኽቢርና ክንከይድ ኣለና። ክንላገጽ፣ ክንጻወት የብልናን። ኣው ተሓዩል ፈሊጥካ ከምዚ ተኾነ፣ ከምዚ ክትገብር፣ ኩሉ ነገር ረቢ ኣብ ልብና ደሎ ፈልጦ እዩ። نسأل الله سبحانه وتعالى أن يجعل صيامنا وقيامنا وسائر أعمالنا من الأعمال المقبولة، إنه ولي ذلك والقادر عليه. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. رمضان أقبلت منة المنان. قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان.